ብመጀመርያ ገርሰት ሓወይ ብጣዕሚ ኩሉ ግዜ ዘይምኖ ሰሙናዊ እትህበና ዘለኻ ኤሪትራናን ከባቢናን ከመይ ቀኒያን ብዝብል ብጣዕሚ ሰሓብን መሃርን ዝኾነ ትህበና ዘለኻ ኣቐዲመ ከመስግነካ ይደሊ። ምስጋና እኳ የድልየካን እያ ኤሪትራዊ ስለ ዝኾንካ። ኦኬ፣ ሕጂ መቸም እቲ ዓቢ ነገር ሕጂ ብዓለም እቲ ኲናት ኣዊጅዎ ዘሎ እዚ ቫይረስ እዚ ንምሉእ ዓለም ሓያል የለ፣ ድኻ የለ፣ ኩሉ ኩሉ ዋላ ነቲ ሓያል ኣነ ዓለም ኣብ ትሕቲ ቁጽጽር እያ ትብል ዝነበረት ኣሜሪካ እውን ኣንበርኪኹ እንታይ ዓይነት ህልቂት ከም ዝገብር ዘሎ ንሪኦ ኣለና። ግን ሃገርና ኸዓ ዋላ በቲ ንእሽተይ ዓቕማ ከለዋ ግን ሓይሊ ፍቕሪ ናይ ሃገር ስለ ዘሎ መራሕታን ህዝባን ግን ካብ ሓደ ዝሓለፈ ወርሒ ጀሚርካ ሳላ ተቐረበትሉ ንሪኦ ኣለና። ደሓን ኣብ ደሓን ዝኾነ ቦታ ንርከብ ኣለና። ግን በዚ ከይተዛነና እውን ኣብ ውሽጥን ኣብ ደገን መንግስትን ብሓባር ኮይኑ ይቃለሶ እዩ ዘሎ። ብዓወት ከም ንወፆ ከዓ ዘጠራጥር ኣይኮነን። ሕጂ እቲ ነገር መቸም ፖለቲካ ዘንበለ ከይ ስለ ዘሎ ሕጂ ንሪኦ ኣለና። እዚ እቲ ነገር ኣብ ቻይና ክጅመር ከሎ ብበዓል ታይዋን እቲ ነገር ኣቐዲሙ ንWHO ይሕበር ከም ዝነበረ፣ ግን ናይ WHO ዘሎ ሓላፊ እዚ ዶክተር ቴድሮስ ዝበሃል ነቲ ነገር ዕሽሽ ብምባል ንቻይና ብእንትን በቲ ሃንደበታዊ ሕማም ዘበለ ናይ ኢኮኖሚ ወይ ናይ ፖለቲካዊ ውድቀት ንኸይመፅእ ኖ ደሓን እናበለ ንቻይና ይከላኸለላ ነይሩ። እዚ ኸዓ ካብቲ ናይ ቅድም ፍቕሪ ዝነበሮ፣ ምኽንያቱ ንፈልጥ ነርና ኢና፣ ዋላ ግዕዘይ ኣሰራርሓ ከሎ ናይ ወያነ ዘይተኣደነ መዓት ናይ ኢኮኖሚ ሓገዝ ትህቦ ዝነበረት ቻይና እያ። ስለዚ ኩሉ ግዜ ሲ ወያነን ቻይናን ሲ ዋላ ድሕሪ ምውዳቕ ናይ ወያነስ ተባቲኹ ክንብል የፀግመና እዩ። ምኽንያቱ ኣብ ዝሓለፈ ቁርተይ ኣዋርሕ ሓደ ጉጅለ ናይ ቻይና ናብ ትግራይ ብዘይ ኣፍልጦ ናይ ማእኸላይ መንግስቲ ፌደራል መንግስቲ ናይ ኢትዮጵያ ናብ ትግራይ ንምብፃሕ ክሓልፍ ካብ ቦሌ ነፋሪት ማለት ካብ ኣዲስ ኣበባ ጠጠው ከም ዘበሎ ፍቓድ ከም ዝኣበይዎ ኣብቲ ግዜ ርኢና ኢና። ወያነ ክሳብ ክንደይ ዋጭ ዋጭ ከም ዝበሉ፣ ግን ሕጂ እዚ ክረኣይ ከሎ እዚ ደሓኖም ከዓ ጋና ምስ ቻይና ምድንጋፅን፣ ነዚ ከዓ ቻይና ጋና እቲ መንግስቲ ኢትዮጵያ ምሳኻ ኣለኹ እናበለትሲ ምስ ወያነ ተባተኸት ኣይመስልን እዩ እሞ ሕጅስ ነዚ በዓል ኣሜሪካ ዝብልኦ ዘለዋስ ናይዚ ኣድሓኖም የራጉዶ ይመስል እሞ ንምንታይ ኸ ቻይና ክሳብ ሕጂ ነዚ ወያነ ክትሓጋገዞ ትደሊ ዘላ? ስለዚ ነዚኣስ ከመይ ትመስለካ ገርሰት ሓወይ? ታንክ ዩ፣ የመስግነካ። ማይክ ፍሪ። ኦኬ፣ ታንክ ዩ ተኸስቲኑ ሓወይ፣ ከምቲ ልሙድ ስለቲ ኩሉ ምቕሉል ቃላትካን ስለ ተሳትፎኻን ሕቶኻን። ምናልባት እቲ ናይ ቻይናን ናይ ወያነን ርክብ ብዙሕ ኣተዓባቢና እንተዘይረኣናዮ ፅቡቕ መስለኒ። ናይ ቴድሮስ ኣድሓኖም ብውልቁ ከም ዝበልክዎ ዓንተቦ እውን ካብቲ ዝነበረ ርክብ ዝቐፀለ እዩ። ፅቡቕ ኣለኻ ብኡ፣ ዘጠራጥር ኣይኮነን። መንግስቲ ቻይና ከም መንግስቲ ግን ምስ ወያነ ርክብ ኣለዎ ወይ ኣይተበትከን ዝብል ርእይቶ የብለይን ኣነ ብወገነይ። መንግስቲ ቻይና እቲ ቀንዲ ድሌቱ ምስ መንግስቲ ኢትዮጵያ እዩ ክሰርሕ። ምኽንያቱ ነቲ ዝዓበየ ክፋል ናይ ኢትዮጵያ ዘመሓድር ዘሎ መንግስቲ ኢትዮጵያ እዩ። ካልኣይ ነገር መንግስቲ ቻይና ኩሉ ግዜ ውድድሩ ምስ መንግስቲ ኣሜሪካ እዩ። ስለዚ ንኢትዮጵያ ብዓባያ መን ዶሚኔት ገበረ ወይ ከዓ ፅልዋ ናይ መን ይሕይል ኣብ ዝብል እዩ እቲ ውድድር ዝካየድ። ስለዚ ዶክተር ኣብይ ኣሕመድ ኣብ ስልጣን ዝመፀሉ ምኽንያት፣ ወያነ ካብ ስልጣን ዝተዓልወሉ ምኽንያት ኩላህና ንፈልጦ ኢና። ስርዓት ኣሜሪካ ንወያነ ስለ ዝፈንፈኖ፣ ተጠቒሙ ኣብ እንዳ ጓሓፍ ስለ ዝሰንደዎ፣ ኣብ መወዳእታ ድማ ወያነ ክቕፅል ከም ዘይክእል ስለ ዝኣመነ፣ ተቃውሞ ህዝቢ ኢትዮጵያን ስለ ዝሓየለ፣ በዚ ምኽንያት እዩ ኣሜሪካ እቲ ውሳኔ ወሲዱ። ኣሜሪካ ውሳኔ ክወስድ ከሎ ብቐጥታ ንዶናልድ ያማሞቶ ልኢኹ ናብቲ ቅድሚ ሕጂ ንልዕሊ 10 ዓመት መመላእታ ዝኾነ ይኹን ዓቢ በዓል ስልጣን መጺእዎ ዘይፈልጥ ሃገር ናብ ኤርትራ ብቐጥታ ዶናልድ ያማሞቶ ኣምሪሑ ምስ መንግስቲ ኤርትራ እዩ ተዘራሪቡ። ከመይ ጌርካ ትትክኦ ነዚ ስርዓት ኣብ ዝብል፣ መንግስቲ ኤርትራ ድማ ከበርክቶ ዝኽእል ሓገዛት ብምሕታት ወያነ ከም ዝትካእን ዶክተር ኣብይ ኣሕመድ ኣብ ስልጣን ከም ዝመጽእን ተገይሩ። ብቓል እቲ ዝዓበየ ናይ ዕድመ ሽማግለ ኣባል ወያነ ኣቶ ስብሓት ነጋ እውን ከም ተባህለ፣ ከመይ ጌርና እኮ ካብ ኣዲስ ኣበባ ከም ዝወፃእና ኣይተረድኣናን። ከመይ ኢልና ወፂእና ካብ ኣዲስ ኣበባ ኣብ መቐለ ከም ዝበፃሕና ከይተረድኣና፣ ብኻልእ ወገን ግን ኣብ ኣዲስ ኣበባ እቲ ንሕና ንፀልኦ ሻዕብያ ወይ ከዓ መንግስቲ ኤርትራ ኣብኡ ኣትዩ ፕሬዚደንት ኢሳያስን ዶክተር ኣብይ ኣሕመድን ብሓንሳእ ይሰርሑ ኣለዉ ኣብ ምኒልክ ቤተ መንግስቲ ኢሉ ምዝራቡ ኩላህና ንዝክሮ ኢና። ስለዚ እዚ ኩሉ እንታይ እዩ ዝሕብረና? እቲ ናይ ቻይና፣ መንግስቲ ኣሜሪካ ምስ ገምጠሎ ነቲ ወይ ምስ ኣለዮ ነቲ ወያነ፣ ኣብ መወዳእትኡ ዶክተር ኣብይ ኣሕመድ ምስ ኣሜሪካ ሓያል ርክብ ከም ዘለዎ፣ ደገፍ መንግስቲ ኣሜሪካ ከም ዘለዎ ዘማትእ ኣይኮነን። ሕጂ ነዚ ጽልዋ ናይ ኣሜሪካ ከዓ ቻይና ክትወዳደሮ እንተኮይና ብቐጥታ ምስ መንግስቲ ኢትዮጵያ ምስ ዶክተር ኣብይ ኣሕመድ ክትሰርሕ እዩ ዘለዋ። እዚ ዶክተር ኣብይ ኣሕመድ እውን ርኢናዮ ኢና፣ ኣብ ቻይና ከይዱ ቪዚት ገይሩ ድሕሪ ስልጣን፣ ኣብኡ ናይ እቲ ለቃሕ ኣከፋፋል ወይ ከዓ ምሽልሻል ተገይሩሉ፣ ተወሳኺ ለቃሕን ሓገዝን እውን ረኺቡ፣ ስጋዕ እዚ ናይ ኤንቫይሮንመንት ኮንትሮል ትገብር ሳተላይት እውን ብ8 ሚልዮን ለቃሕ ናይ ቻይና ኣብ ቻይና ተሰሪሓ፣ ድሕሪ ዶክተር ኣብይ ኣሕመድ ኣብ ስልጣን ምምፅኡ ሎንች ከም ዝኾነት ርኢናዮ ኣለና። ስለዚ እዚ ኩሉ ሓገዛት መንግስቲ ቻይና ነቲ ማእከላይ መንግስቲ ወይ ነቲ ኣብ ስርዓት መሪሕነት ናይ ኢትዮጵያ ዘሎ መንግስቲ ብኣፍልጦ እያ ትገብር ዘላ። ከምዚ ተኸስቲኖ ዘለዓልካዮ ግን ገለ ሓለፍቲ ናይ ገለ ክፋላት ወይ ምምሕዳር ናይ ቻይናን ገለ ኣባላት ናይ ገለ ፋብሪካታትን ትካላትን ከዓ ናብ ትግራይ ክመፁ ሓሲቦም ነይሮም። እዚ ግን መንግስቲ ቻይና ብዘለዎ ናይ ትግራይ ፍቅርን ወይ ድሌትን ዘይኮነ፣ እቲ ዝበዝሕ በቲ ስርዓት ወያነ ዝፀንሖ ምትእስሳር ምስ ትካላት ቻይናን በቲ ተንኮል ናይ ወያነን ዝተላዕለ እዩ። ኣብ ቻይና ስርዓት ወያነ ካብ ዝመፅእ ጀሚሩ ብምሉኡ ኣምባሳደራት ዝፀንሑ ናይ ተጋሩ እዮም። እቲ ካብኣቶም ዝያዳ ዘገልገለ ስዩም መስፍን ኮይኑ፣ ስለዚ ምስ ብዙሓት ትካላት ናይ ቻይናን ግዝኣታት ቻይናን ርክብ ገይሮም እዮም፣ ፈጢሮም እዮም። ምስ መንግስቲ ኤርትራ ቻይና ንዘለዋ ርክብ እውን ንምዕንቃፅ ኣይኮነሎምን እምበር ብዙሕ እዮም ክሰርሑ ፀኒሖም። ስለዚ እዚ ኣብ መወዳእታ ተፈፂሙ ንብሎ ዘለና ፍፃሜ በቲ ዝፀንሖም ኣፍልጦ መሰረት ወየንቲ ንረብሐኦም ከመይ ገይሮም ዝጥቀምሉን ይጠውይዎም ብዝገበርዎ ፈተነ ደኣ እምበር ብተበግሶ ናይ መንግስቲ ቻይና ኣይኮነን። ስለዚ ብከምዚ እንተደኣ ተረዲእናዮ መንግስቲ ቻይና ምስ ወያነ ዘለዎ ምትእስሳር ኣይኮነን እቲ ጉዳይ። ሓደ ክልተ ትካላትን ከምኡውን ገለገለ ሓለፍቲ ናይ ገለ ከባቢ ምምሕዳራት ቻይና ዝገበርዎ ርክብ እዩ ነይሩ። እዚ ከዓ ኣብ መፃኢ ብመንግስቲ ቻይና ከም ዝእረም፣ መንግስቲ ኢትዮጵያ እውን ተሪር መልሲ ስለ ዝሃበሉ ድሕሪ ሎሚ ክድገም ከም ዘይኮነ ርዱእ እዩ። ስለዚ መንግስቲ ቻይና ምስ ወያነ ብዙሕ ርክብ ኣለዎ ኢልና ኣይንእመን። ግን ውልቃዊ ዝኾነ ርክባት ከም ናይ በዓል ቴድሮስ ኣድሓኖም ዝኣመሰለ፣ ከም ናይ በዓል ስዩም መስፍን ዝኣመሰለ፣ ከም ካልኦት መራሕቲ ናይ ወያነ ዝነበሩ፣ ላዕለዎት ሓለፍቲ ናይ ወያነ ዝነበሩ ኩሉ ኪዱ ጠፊኡ እዩ ክንብል ኣይንኽእልን ኢና። ገለገለ ተርእዮታት ክህሉ ይኽእል እዩ። ስለዚ ብከምዚ ተተረዳእናዮ ዝበለፀ መስለኒ። ኣብ መወዳእትኡ ግን ድሌት ናይ ቻይና ምስ ኣሜሪካ ምውድዳር ስለ ዝኾነ እቲ ቀንዲ ኣተሓሳስባ ናይ ቻይና ከመይ ጌርካ ነቲ ማእከላይ መንግስቲ ኢትዮጵያ ኢንፍሉዌንስ ጌርካ ወይ ዝያዳ ፀሊኻ ካብ ፅልዋ ኣሜሪካ ኣውፂእካ ናብ ፅልዋ ናይ ቻይና ተምፅኦ ወይ ብዝያዳ ምስ ቻይና ከም ዝሰርሕ ትገብሮ እዩ እቲ ዕላማ። እሞ እዚ በዚኣ ተተረዳእናያ ፅቡቕ መስለኒ። ናተይ ርእይቶ ተዘይተጋግየ ከምዚኣ እያ። እሞ ስለቲ ተሳትፎኻ ግን ቴንክ ዩ ተቐስቲና። ኦኬ፣ እሞ ሚክ ፍሪ።